ኦኬ፣ ጽቡቕ። ብድሕሪኡ ናብዚ ናይ ግንባራት ጸወታ ከመይ ናበይ ክፍለ ሰራዊት ተመዲብካ? ናይ ግንባር ማለት እዩ፣ እዚ ወራር ውድእ ምስ በለ ኣብ 2001 ናብ ክለብ መኸተ መጺና ማለት እዩ። በብዞባኻ እዩ፣ በብስርሒትካ እዩ። ዞባ ስርሒት ክልተ ኢና ንሕና ንበሃል መኸተ ማለት እዩ። ከም ቀደሙ ከዓ ሽዑ ብበራጊድ ኢሉ ጀሚሩ ናይ ክፍለ ሰራዊት ተፃዊትና ኣብቲ ናይ ግንባር ከዓ ተመሪፅና ኣቲና ማለት እዩ። ኣትዩ ከም ስሩዕ ታሽሙ ከዓ ጅሮን ጀሚሩ ማለት እዩ። እሱ እውን ሓያል ፀወታ እዩ። ከም ዝናልና እታ ጋንታ ብጣዕሚ ሓያል እያ። ከምዚ ዝብለካ ግን ኣብ ዋንጫ ከዓ ከምኡ ወሲድና ኣይንፈልጥና። ናይ ዕድል ጉዳይ ድዩ? ኣብ መኸተ ከዓ ዝሓየለት ክለብ ኮላ ዋንጫ ወሲዳ ከዓ ኣይትፈልጥን እያ መኸተ። ንኽንደይ ዝኣክል ዓመተ ምህረት ተፃዊትካ? መኸተ ካብ 2001 ክሳብ 2006 ተፃዊተ። ብድሕሪኡ ናብ መን ኣቢልካ? ብድሕሪኡ ኣሃዱና እቲ ክፍለ ሰራዊትና ማለት እዩ ንዞባ ስርሒት ሰለስተ ምስ ከደ ናብ ክለብ ብድሆ ኣትየ። ኣብ 2006 7 እቱ ኢለ ምስኦም ዋንጫ በሊዕና ማለት እዩ፣ ዋንጫ ወሲድና። ኦኬ። ስጋዕ ሕጂ እዚ ናትካ እንድሕሪት ትምልስ ኢና፣ ካብ 1992 ኢኻ እቲ ናይ ክለብ ሃይልካ ጀሚርካ ኣብዚ ስጋዕ እዚ ናይ ምክልኻል በፂሕና ዘለና ኣብ ክለብ ብድሆ። ብውልቅኻ ዝተሸለምካዮ ኣሎ ዶ? ምኽንያቱ ኣነ ዝፈልጦ ኣሎ ብውልቅኻ ዝተሸለምካዮ። ከምኡ እውን ሓደ ቅነ ሓንቲ ጎል ጥራሕ ኣትያትካ ኣብ ሙሉእ ጅሮን። ሕጂ ኣብ ብድሆ ምስ መጻኹ እንድዩ፣ ኣብ ብድሆ ኣብ 2008 ሕጂ እቲ ዓቕሚ መሊሹ ወሲኹሉ በቃ። እቲ ዓቕሚ ወሲኹሉ ዳርጋ ሓንቲ ጎል ምታት ኣትያትና። 2008 ነው። 2007 ዋንጫ ምሽ ወሲድና፣ ድሕሪኡ ንኸረን ነይሩ ጸወታ። ኣብ ከረን ከምኣ ግን ከምዚ ዝኣክል ታሽሙ ጌርና ከለና እታ ዋንጫ ኣብ ዞባ ስርሒት ሓደ እዮም ወሲዶም። በኒፈር ወሲዶማ ሽዑ። ቁሩብ ሽርሒ ነይራታ። መኸተን ቤነፈርን ተሓላሊፎም ስርሒት ሓደ እዮም ወሲዶማ። ኣብ ሽዑ ቀጺልና ማለት እዩ፣ ከምዚ ኢልና ቀጺልና ዳርጋ ዝበዝሐ እቲ ብድሆ ዝበሃል ክለብ እዩ ወሲድዎ። ኣብ 2012 ሽዑ እዚ እንታይ ተኣታትዩ? ብሉጽ ኣመዝጋቢ ጎል ጥራይ ዝወሃብ ነይሩ። ሕጂ ኣብ 2002 ግን ኩሉ ክወሃብ ኣለዎ ተባሂሉ። ኣብ 2012። 12 ኩሉ ክወሃብ ኣለዎ ተባሂሉ። ኣብኣ ሽዑ ብሉጽ ሓላው ውድድራት ተባሂለ ተሸሊመ ማለት እዩ። ኦኬ፣ እንታይ እዩ ነይሩ እቲ ስልማት? ገንዘብን ኮባን ድዩ? ኣነ ኮባ ኣይነበረን፣ ኣይተኣታተውዎን። ገንዘብ እየን ነይረን፣ እተን ገንዘብ ግን ጠፋኢ ስለ ዝኾነ ዝኽሪ የብሉን። ከም ብጓንቲ ገለ ተሰርሐ ወይ ኮባ ገለ ወይ ኮባ ተድኾን ክሳብ ሕጂ ዝኽሪ ተዘካሪ ምኾነ እዩ። 2500 እየን። ወላ ሓንቲ። ኦኬ፣ ሕጂ ብውልቂ ናትካ ክእለትካ ኣነ ዝሓዝክዎ ኣሎ፣ ካብ ብዙሓት ሰባት ዝኣከብክዎ ብውልቂ ክእለትካስ እንታይ እዩ? ንኣብነት ቀላል ነገር ኣላ፣ ደፋር ኢኻ። ዋላ መሬት ኣይትፈርሕን ኢኻ፣ ንውን ሰዓሪ ትጻወተሉስ መሬት ኣይትፈርሕን ኢኻ። ምኽንያቱ ድሕረ ባይታኻ እንድሕር ርኢኻዮ ብቐረባ ርሕቀት ዝፈልጠካ ኣሎ ዳንኤል ጎይትኦም፣ ምናስ ወዲ ገዛውቲ ሓውኻ እዩ። ብህፃኑ ከሎስ ኣብ መሬት እዩ ዝወራወር ነይሩ። ናቱ መርኣያ ኢኻ ስጋዕ እዚ መጨረሻ ሽም ዘጥረኻሉ ናይ ክለባት ድዩ ናይ ሰራዊት ጸወታ ደፋር ኢኻ። ብቐረባ ዘለዉ ምሳኻ ተኸላኸልቲ ትኣሊ ኢኻ። ስጋዕ መጠረሻ ኣጥቃዕቲ ዘለኹ ዓው ኢልካ ትዘራረብ ኢኻ። ኩዕሶ ትቐልዕ ኢኻ። ብዙሕ ሪሜሳ ኣይትቐልዕን ኢኻ፣ ምኽንያቱ ሓጸርቲ ኩዓሳሱ ኢኻ ትፈቱ። ካልእ ስዕረት ኣይትቕበልን ኢኻ። እወ፣ ሕጂ ኣብቲ ድፍረት ኣዝየ ደፋር፣ ኩሉ ግዜ ከኣ ህረም እየ በቃ። ተሃሪመ ግን ኣይወጽን እየ። ስምዒት ስለ ዘለኒ ክጻወት እየ ጥራይ ድብል። ሕጂ እቲ ድፍረት ካብ ቀደም እየ፣ ዋላ ኣብ ንእሽተይ ሕጂ ከም ዝበልኩ ኣብ ጨርቂ ኩዕሾ ኣብ ጽርግያ እየ ካርታመ እዩ። ኣብኡ እየ ድወድቕ ነይረ። ዝብራኸይ ገለ ኩሉ ልሕጻጽ እዩ በቃ። እዚ ግዳ እዚ ናይ ሕጂ ሳዕሪ ሓመድ ጸገም ድበሃል የብሉን። ድፍረት ብጣዕሚ ድፋር እየ። ፕላስ ኣብ ተጻወቲ ጥቃይ ደለዉ ጸሚሞም እዮም ዝውዕሉ፣ ጻውዒትን ብገለን። እቲ ኣታክ ደሎ እየ ደርክበሉ። ክሳብ ኣብኡ እየ ድዛረብ። ካልእ እዚ ነዊሕ ኩዕሾ ኣነ ብነብሰይ ኣይፈቱን እየ። ካልኣይ ካብ ብንኣሽቱና ከኣ ከምዚ ርሜሳ ገለ ከኣ ኣይነበረን ቀደም። ሕጂ ብዙሕ ናይ ርሜሳ ታሽሙ ከኣ ኣይነበረን፣ ግን እቲ ጸወታ ታሽሙ ክኾነልና ምእንቲ ኢለ ኣብ ጥቃይ ደሎ እየ ዝጅምራ በቃ። ከምዚ ነዊሕ ምህራም ገለ ኣይፈቱን እየ በቃ። ዋላ ተርሲን ተጋጊ እንድሕር ሃሪሙ፣ ዋደይ ተጻወተና እየ ድብሎ። ተጻወተና። ካበይ ኢኻ ኣምጺኻዮ? ምኽንያቱ ሕጂ ዝተኣታተው ዘሎ እዩ። ዳሕራይ ዝመጸ ምዕባለ ወይ ቴክኖሎጂ ናይ ክሳይ ሳይንስ ናይ ኩዕሶ እዩ እዚ። ምኽንያቱ እንታይ እዮም ዝብሉኻ ኣብዚ እዋን እዚ፣ ፍልስፍና ናይ ቦርቴረ፣ ተጻወቶት 11 ኣለዉ፣ ግን ቦርቴረ እንድሕር ተኺሉ ምስቶም ቀረባ ዘለዉ እንድሕር ተጻዊቱ መበል 12 ይኸውን ኣሎ። ስለዚ እስኻ ግን ካብ ህፃንካ ካብ ቆልዕኻ ኢኻ እዚ ለሚድካዮ። ኣነ ካበይ ኣምጺኻዮ? ምኽንያቱ ምስ ብዙሓት ሰባት ተዛርበኒ እዚ ጉዳይ። ሕጂ ሓደ እንታይ ነይራ መስልካ፣ ከምዚ ርሜሳ ብዙሕ ታሽሚ ነበረ፣ እንዳሓራየ እንዳቦልኮ መፅየ። ዋ፣ እዚ ግድን ክኽእሎ ኣለኒ። ርሜሳ ትበሃል ሰብ ከማን ካብ ድረኣኻዮ ዲኻ ወይስ ብሓንጎልካ እንዳሓሰብካ ዳመፀኻ እዩ? እዚ ትገብሮ ሓፀርቲ ምስ ፀገም ነይራትኒ ብሕልፊ ኣብ ርሜሳ ብለካ ኣለኹ ምሽ። ሕጂ ሓቢ ኢለ ኣይኮንኩን። ካልእ እዞም ኤልፓ ዝበሃሉ መብዛሕትኡ ግዜ ሓንቲ እዮም ፀዋትዋ፣ ሓንቲ ዳብል ፓስ እዮም ፀዋትዋ። ሕጂ ከምኡ ፀወታ እያ ንፈቱ ከዓ ካብ ንእሽተይ። ኩዕሾ ረጊፅካ ተፃዊትካ ክትሓልፍ ኣለካ እየ ዝብል። ድሕሪኡ ዝብለካ ዘለኹ እዛ ናይ ርሜሳ ጉዳይ ካብ ቁሩብ ምዕቡል ኣይነበረን ኣብቲ እዋን እቲ። ርሜሳ ድሃርም ፖርቴሮስ ኣይነበረን፣ ዳሕራይ እዩ እናተበለ መፂኡ። ኣነ ከዓ ከይፈተኹ ከምኡ ክሃርም ኣለና። ሓንሳ ሓንሳ ጠቕመካ እዩ ሕጂ። ረዲኻኒ? ምናልባት ሓደ ሕልፍ ምብል ሓደ ኣታክ ከይተበለ ሃሪምካ ከተብፅሐሉ ግድን ኣለካ። ድሕሪ ተገዲደ ናብኡ ኣትየ እምበር ኣነ ሓፂር ፀወታ እየ ድፈቱ። በቃ ከም ርሜሳ እውን ድህረም ኮይኑ ይስማዓኒ። በቃ እቲ ጥቓይ ደለዎ እየ። ኦኬ። ኦኬ፣ ኣብዚ ናይ ምክልኻል ከለኻ ካብቲ ማለት ክልተ ሕቶታት ኣለዋኒ ተላጊበን ዝመፃ። እስቲፋኖስ ሓጎስ ዕድል ዘይገበረሉስ ብክልተ ነገር እዩ። ማለት ስጋዕቲ ቶፕ ናሽናል ቲም ክርእየካ ዝህንጠ ዝነበረ ሰብ ካባይ ጀሚርካ ብዙሓት ሰባት እዮም። ግን ሓደ ብቆልዓኻ ከለኻ ኣብ ክለብ ወዲ 16፣ 15 ኣብ ዓባይ ክለብ ኣዱሊስ ምፅምባርካ፣ ምስ ዓበይቲ ሽም ዘለዎም ሰብ ምፅምባርካ ሓደ ነቲ ሽምካን ነቲ ክእለትካን ሓፍ ከብሎ ኣይከኣለን። ከም ሓደ ክስታይ ዝተሓዝ፣ ከም ነጥቢ ዝተሓዝ፣ ከምኡ እውን ምክልኻል ብጣዕሚ እዮም ዝፈትዉኻ ነይሮም። ዕድል ኣይህቡኻን እዮም ነይሮም። ዕድል ስለ ዘይሃቡኻ ናብተን ዝለዓላ ጋንታታት ወይ ከዓ እቲ ናይ ናሽናል ቲም ናይ መጨረሻ ንሪኦ ንብሎሲ ኣይበጻሕካን። ስለዚ እዚአን ክልተ ዶ ይዕንቅፋኻ ነይረን ትብል? ቀዳመይቲ ኣነ ኣዱሊስ ክኣቱ ይነበረን። ንእሽተይ እየ፣ ድሌት ስለ ዝነበረኒ እምበር ክትፃወት በቃ ህርፋን ቀዳማይ ዲቪዥን ክኣቱ ኣለኒ ገለ ስለ ዝብል ነበር። ቀዳመይቲ ዓንቃፊት ንእሽተይ ከኣቲኻ ክለብ ከኣኒ ትርጉም የብሉን። ብኮፍ ኢኻ ትርብርብ። ኣብቲ ክትፃወተሉ ዝበልኩ ሰዓት ከዓ ከም ዝበልኩ ከዓ ፈትሸ ፈትሸ ደኣ ኣከል ካብ ኣዲስ ኣበባ መፂኡ ከቢድ እዩ። ሕጂ እሳ ቀዳመይቲ ንዓይ ሰያስያትኒ። ዳሕራይ ንሃገራዊ ግቡእ ክንፍፅም ኢልና ምስ ከድና ከዓ ወራር ተጀሚሩ፣ ካልእ ካልእ መፂኡ ማለት እዩ። ኣብቲ ናይ ምክልኻል ከዓ በቃ ኣብኡ ከዓ እቲ ግዜ ከዓ ኣብኡ ኣሕሊፍናዮ ማለት እዩ። ናይ ምክልኻል ሓዚእና። ታት የጋጥመካ። ንኣብነት ምድላው ምግቢ ይደልዩኻ ነይሮም፣ ግን እታ ናይ ምክልኻል ትፃወተላ ጋንታ ከዓ ትደልየካ ስለ ዝነበረ ፍቓድ ኣይሃቡኻን። እዚታት ከዓ ካብቲ ሓደ ዝዓንቀፈካ እዩ። ናይ ምክልኻል እንዳዘርካ ፀወታታት ነይሩ እዩ። ሕጂ ኩሎም በዓል ነጋሽ ተኽሊት ብሕልፊ ይከታተሉ እዩ። ነጋሽ ተኽሊት ከም ታሽሚ ይከታተሎም፣ ብስርዓት ይከታተሉ። ብድሕሪ በዓል ባባ ሃይለ ከዓ ኣብ በዓል ላሳለ ክኸውን ከሎ ፀወታ መፂኦም ገለ ርኢና ነይሮም እዮም። ሕጂ ባባ ሃይለ ብጣዕሚ እዩ ታሽሙ ኮይኑ፣ "እዚ ቆልዓ እዚ ምሳይ ክእትዎ ኣለኒ" ገለ ኢሉ ናብቲ ኣሃዱ መፂኡ ማለት እዩ። ሽዑ ጎዳይፍ ተጠርኒፍና ነይርና፣ መፂኡ ምስ ሓላፊና ተረዳዲኡ ማለት እዩ። ከምዝን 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 ከምቲ ዝበልካዮ ግን እታ ጋንታና፣ እታ ናይ ምክልኻል ጋንታና ከዓ ብጣዕሚ እያ ብደይ ባይስ በቃ ክፃወቱ ይክእሉን እዮም። እቲ ሓላፊ ከዓ ከምዚ ብኡ ገይረ ትርፍ ዝብሎ ግዲ ኮይኑ ሰሚዑ፣ "ኖ፣ ብደይ ብኡ ሰብ የብልናን፣ ኣይሰደልካን" ኢልዎ፣ "ኣይበካን" ኢልዎ። በዚኣ ከዓ ካብ ምድላው ምግቢ ከዓ ተሪፈ። ሕጂ ዕድል ብዙሕ ኣይረኸብናን። ብድሕሪኡ ተመሊስና ግን ቁሩብ ዕድላት ረኺብና ነርና። ናበይ ክለብ ኣቲኻ ሽዑ እዚ ናይ በዓል? ብድሕሪኡ እዚ ናይ ግንባራት ዳርጋ ፍቓድ ተዋሂብና። ንደንደን ከይደ ነይረ። ደንደን እውን ናይ ሰራዊት ጋንታ እያ። ኦኬ፣ ካብቶም ሰለስተ ብሉፃት ተባሂሎም ዝተመረፁ ንስኻ፣ ጴጥሮስ ዮሴፍ፣ ዳንኤል ዳንኤል ርእሶም። ርእሶም። ተፀዊዕና ንደንደን ከይድና። ኣነ ግን ኣስመራ ምስ ከድኩ ግን እዚ ወዲ ገዛውተይ መተዓቢተይ ገለ ቁሩብ ታሽሙ ገብረካ እዩ፣ የስድዓካ እዩ። ኣብኡ ከዓ ሄኖክ ኣልታሕር፣ ሄኖክ ገረመዲን ካልኣይ ዲቪዥን ምሳይ ወዲ ጋንታ እዩ። ምሳናዮ ከዓ ታሽሙ ገይሩ። ሕጂ "ዋ፣ ደሓጎስ ምሳና ሓሸካ" ኢሉ ኮነሬል ሕሩይ ከዓ መፂኡ፣ "መዓዘ ወዲ ከምዝን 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 እዩ፣ ባዕለይ ኣለኹ" ገለ ገለ ኢልና ሕራይ ኢለ ከዓ ምስኦም ፈሪመ። በቲ ከዓ ደንደን ፀዊዖም። ሕጂ ኣብዚ ብገንዘብ ዲኻ ትፍርም ዘለኻ ወላ እንታይ? ኣብዚ እዋን ስጋ ሕጂ ገንዘብ ዝተዋሃበካ ነገር የለን። ገንዘብ የለን። ሕጂ ኣገልግሎት ኢና ከዓ ደለና። ንሕና ከዓ ኣብታ ኣስመራ ከዓ ንፃወት እንደሊ ኢና። ገንዘብ ድበሃል የለን። በቃ ኣብቲ ግዜናስ ገንዘብ ድበሃል ኣይነበረን። ዳሕራይ እቲ ኣገልግሎት ከዓ ስለ ድኾንና ከዓ ካብ ኣብ ናይ ምክልኻል ጥራይ ንፃወት ኣብቲ ኣስመራ መፂና ከዓ ክንፃወት ስለ ንብል ነበርና ሲልና ኢና ንኣቱ በቃ። ሕጂ ኣልተሓርር ኣብኣ ከለኹ ፈሪመ ናብ ደንደን ከይደ። ሽዑ ግድን ናይ ሰራዊት ጋንታ እያ ናብኣ ክትከዱ ኣለኩም ተባሂልና ናብኣ ከይደ። ኣብኣ ከይደ ኮነሬል ሕሩይ መፂኡ ከዓ ዋ እዚ ቆልዓስ ምሳና ፈሪሙ እዩ ኢልዎ ንልኡል በርሀ ማለት እዩ። ልኡል በርሀ ኣሰልጣኒ ነይሩ ሽዑ። ዋ ፈሪምካ ዲኻ ወዲ ሓጎስ ኢሉኒ። እወ ፈሪመ ኢለዮ። እንታይ ደኣ ደይ ነገርካና? ዋ እንድዒ ብር ከምዚ ኢለስ ናብ ኣልተሓርር ፈሪመ። ደሓን እሞ እንታይ ፀገም ኣለዎ? ደይ ኩሉ ንምዕባለ እዩ፣ ውሰድዎ ኢሉ ኣልተሓርር መፂኡ። ሽዑ ንክንደይ ፀኒሕካ ኣብ ኣልተሕሪር? ኣብ ኣልተሓርር በቃ ዳርጋ ቴድሮስ ከበደ እዩ ነይሩ። ቴድሮስ ባቡ እሱ እዩ ነይሩ። ዳርጋ ዓቕመይ እዩ፣ ዓቕመይ እዩ። ዳርጋ ኣብቲ ጠባይ ከዓ ውዑይ ከዓ ስለ ዝነበረ ከዓ እሱ ከዓ ዳርጋ ፅሉል እዩ። ብቐይሕ ወፅእ ኣብኡ ክስለፍ ጀሚረ፣ በቃ ክስለፍ ጀሚረ። ዕድል ኣይገበርናን ግን ሽዑ ከዓ እቲ ናይ ግንባራት ማለት እዩ ናይ ምክልኻል ተፃዋታይ ቦትኡ እቶ ተባሂሉ ከዓ ቦታና ኣቲና። ስለዚ እተን ክለባት ኣይደፍራን ነይረን ንዓኻ ክወስዳኻ፣ ምኽንያቱ ምክልኻል ይፅዋዓካ ስለ ዝኾነ ጋንታ ደፊራ ክትወስደካ እሞ ከዓ ምስዚ ኩሉ ብቕዓትካ። ዝኾነት ክለብ ንናይ ምክልኻል ተፃዋታይ ደፊራ ንዓ ምሳና ተፃወት ኣይትብሎን እያ። በርከ ቦታኻ ኢኻ ትኸይድ። ኣብ መንጎ ጅሮኒ እንዳተኻደ ናይ ዞባ ማእኸል ናይ ሰራዊት ከዓ ትሬን ጅምር ብል እሞ ጋንታ ገዲፍካ ኢኻ ትኸይድ። ብኸምዚ ሕጂ ደፊረን ኣይፅዋዕናን እየን በቃ። እዚኦም ዳ ክኸዱ እንዲዮም ሲልና እና ደሞዝና ክንከፍሎም ኢሎም ዳርጋ ኣይደፍሩናን እዮም። ብኸምኡ በቃ ዳርጋ እንዳተረፈ ከይዱ ማለት እዩ። ኦኬ፣ ብድሕሪኡ ካብ ኣልተሕሪር ብምፅናሕ ናበይ ኣቢልካ? ካብ ኣልተሕሪር ሽዑ ናብ ኣኽርያ እየ መፂአ። ኣኽርያ። ኣብ ኣኽርያ ሕጂ ዳሕራይ ምርዳእ ተገይሩ ማለት እዩ። ናይ ዞባ ማእኸል ናይ ምክልኻል። ሕጂ ኸ ተሸይጥካ ዲኻ ወላ ኣብዚ ነፃ ዝውውር እዩ ነይሩ? ብነፃ እያ ኣትየ። ሕጂ ምርዳእ ተገይሩ ናይ ዞባ ማእኸልን ናይ ምክልኻልን ወርሓቱ ማለት እዩ። ቀደም ንስኻ እውን ትፈልጦ ኢኻ፣ ታሽሙ ነይሩ። ምኽንያቱ እቲ ስኬጅዋል ሲ ዳርጋ ጨው ስለ ዝነበረ ሽዑ እቲ ስኬጅዋል ኣመዓራርዮሞ። ሕጂ ምስ ስፖርት ኮሚሽን ተረዳዲኦም ገለ ገይሮም ፍታሕ ኣምፂኦም ማለት እዩ። እቲ ወርሓቱ ሽዑ በበይኑ ኮይኑ ትኽ ኢለ ሽዓ ናብኣ እንታይ ገይረ ኣነ ዳንኤል ግራይ፣ ዳንኤል ዮሃንስ ከምዚኣ ምስ ሰምዐ ኣብኣ ከሎ ንዓይ ወሲዱ ንሱ ሽዑ። ኣብኣ ን2 ዓመት ተፃዊተ ኣብ ጋንታ ኣኽርያ። ብድሕሪኡ ቁሩብ ሰልዲ ውሒዳትኒ፣ ደሞዝ ውሒዳ። ጋንታ ኣስመራ ትበሃል ከኣ ኣብቲ እዋን ተመስሪታ ነይራ። ብምምሕዳር ቲራቮሎ ትመሓደር። ቲራቮሎ ትምወል ማለት እዩ። ኣብኣ ሽዑ 1005 ክንበካ ኢና ወርሓዊ። መቖሸሽ ከኣ 6000 ክንበካ ኢና ትመጽእ ኢሎምና። ኣብዚኣ ኣብ ክለብ ኣኽርያ ከለኻ? ኣኽርያ ከለኹ። ክንደይ ትኽፈል ኣለኻ? ዋ ውሕድ እዩ። 800 እዩ። ክፍሊት የብሉን። ሕጂ ትኽ ኢለ ንዳንኤል፣ ዳንኤል ዮሃንስ ከይዱ ካባና። ብርሃኑ ኣድም ኮይኑ ሽዑ። ብርሃኑ ኣድም ከዓ መፃወቲ ናይ ወዲ ኣድም ይብሎ። ንዓ ከምዚ ኣላ። ሕጂ ኣነስ እወ ኣነ ከዓ በዓል ሓዳር እየ። ቆልዓ ኣላትኒ ኣብቲ እዋን ሓንቲ ቆልዓ ወልደ ነይረ። ክልተ ቆልዑ እምበር ወልደ። በዓል ሓዳር እየ። ሕጅስ ጋንታ ኣስመራ 1500ን 600 ከዓ መቑሸሽ ክንበካ፣ 6000 ከዓ መቑሸሽ ክንበካ ኣለና ኢሎምኒ። እንታይ ትገብረኒ ኢለዮ። እምቧእ ኣነ እዚኣ ኢደይ ኣይትወላን እየ፣ ምስ ኮሚቴ ተረዳዳእ ገለ ኢሉኒ። እምቧእ ንምንታይ ኢለዮ። ኣነ እሞ ከመይ ኣነ ንዓይ ተድልየኒ ኢኻ፣ ንስኻ ሰዲደስ መን ሒዘዮ ክተርፍ ገለ ብለኒ። እምቧእ ንዓባ ወዲ ኣድም ናብራ እኳ እዩ ገለ ብሎ። ድሕሪ ምስ ኮሚቴ ተረዳዳእ ኢሉኒ፣ ምስ ጣሃ መዋሊ ማለት እዩ። ምስኡ ኮሚቴ ናይ ነይሩ። ጣሃ ከምዚኣን ከምዚኣን ሽግር ኣላትና፣ ከምዚኣን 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 ኢለዮ። ኣይከውን ኢሉኒ። እምቧእ ጣሃ ንስኻ ደቅኻ ተዕቢ ኣለኻ ምሽ ታሽሙኻ ጸጋ ስለ ደለካ፣ ኣነ ኸዓ ደቀይ ከዕቢ ስለ ደሊ፣ ከምዚኣ ግበር። ብደይ ድሌተይ ከዓ ክፃወት ኣይክእልን እየ፣ ዋላ ኮፍ እየ ክብል፣ ከተጓናድበኒ ኢኻ እምበር ካልእ ዋላ ሓንቲ ትገብረኒ ኢኻ ገለ ኢለዮ። ዳሕራይ ብጣዕሚ ደሓን እዩ፣ ጽቡቕ ሰብ እዩ። ደሓን በል፣ ጸገም የለን፣ ክበካ እየ ገለ ኢሉ ወረቐት ሂብኒ፣ ትኽ ኢለ ጋንታ ኣስመራ ከይደ። ኣብ ጋንታ ኣስመራ 2 ዓመት ተፃዊተ። 2 ዓመት ጸኒሕካ? 2 ዓመት ተፃዊተ። ኣብዚ ናይ ዞባ ማእከል ትፃወተሉ ዝነበርካ ነብሱ ይምሓሮ ብሉፅ ተፃዋታይ ኤፍሬም መለስ ካብ ፀወታ ኣሊካ ነይሩ። ከመይ እያ እታ ኣጋጣሚ? እታ ኣጋጣሚ ካብ ኣድሊስ ንኬሚካል ምስ ኣተኹ ማለት እዩ። ንኬሚካል ምስ ኣተኹ ሰልታ ሓርና ንፃወት። ኤፍሬም መለስ ከም ትፈልጦ ኢኻ፣ ጉልበቱ፣ ዓቕሙ፣ ክእለቱ ኩሉ ታሽሙ እዩ። ሕጂ ኣብቲ እዋን ከዓ ከም ዝብለካ ከዓ ንእሽተይ ነይረ ኣነ ከዓ 18 እውን ዳርጋ ኣይበልናየን ነርና፣ ኣይረገፅናየን ነርና። ሹቱ ቆልዓ ሞኒ ሹቱ ከዓ ክተርር መዓት እዩ። ሕጂ ኣነ ከምዚ ኢለ ክሕዝ ክብል እዚ ኢደይ ኣግፊሐዮ፣ እታ ኩዕሾ ብማእኸል ኢደይ ሓሊፋ ኣብዚ ተሃሪማትኒ፣ ኣብዚ ሃሪማትኒ ወፅያ። ኣብኡ ከለኹ በቃ ኣያትዋ ሃሪማ ወፅያ እንድያ። ኣብኡ ከለኹ ምትንፋስ ስኢነ፣ በቃ ምትንፋስ ስኢነ። ሓፍ ሓፍ ኣቢሎም ኣውፅኦም ሕክምና ወሲዶምኒ። ድሕሪ ሰለስተ ሰሙን እየ መግቢ ጀሚረ። ፅማቕ ማይ በቃ፣ እሱ ከማን ብቓንዛ መግቢ ድበሃል ሳይትኹን በቃ ብኸምዚ ዝክራ። እሞ ኤፍሬም ከመፂካ ዶ ሓቲትልካ ዶ? ኤፍሬም ነብሱ መሓር ደሓን ጣጣ የብሉን፣ ኣይጉድሾን እዩ። ማሺ ደሓን ኣይግደስን ኣይበለን። ሽዑ ግን ሓዊኻ ድሕሪ ሰለስተ ሰሙን? ሰለስተ ሰሙን ሓዊ። ኦኬ፣ ካልእ ፍሉይ ኣጋጣሚ ደጋጠመካ እስከ ኣብ ናይ ቦርቴረ ክስታይካ ሞያኻ ፍሉይ ዘጋጠመ፣ ምኽንያቱ ኣነ ዝፈልጦ ኣለኹ ከዘኻኽረካ ንእሽተይ ምስ ክለብ ኣስመራ ከለኻ ኣንጻር ኣዱሊስ ዝሃጻወትኩም ነበር ጋንታኻ ማለት እዩ። ተኸላኻላይ ውፉይ ዝበሃል ዘይግቡእ ክገብር ክብል ኣንዋር ሽሙ ወዲ ሰዲቕ ንብሎ፣ ሙኒር ሽሙ፣ ሙኒር ሽሙ። ውፉይ እዩ ግን ተጋጊዋ እታ ኩዕሶ። እታ ኩዕሾ ናይ ውፉይ ጌጋ። ምኽንያቱ ናይ መጨረሻ ሰብ ክነሱ ከሽክዕ ክብል ተመንጢሉ ክልተ ሰብ ኣመቲኻ ካብታ ኣብ ዞባ ማእኸል ትድነቓ ዘድሓንካያ ብፍሉይ ተመዝጊቡ ተሰኒዱ ዘሎ እዩ። ስለዚ ነዚኣ ዕላል እስኪ ተዕልለን ደለይ። እታ ፀወታ ንሕና ብዙሕ ዕድል ኣይነበረናን። ጋንታ ኣስመራ እታ ጋንታ ሓያል እያ። ኣድሊስ ግን ታሽሙ ነይርዎም ኣብቲ ንራብዓይ ደረጃ ክኣትውስ ዓቕሚ ነይርዎም። ሕጂ ንፃወት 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 ሄኖክ ሕጂ ካብ ኣልታሓር ንኣድሊስ ኣትዩ ነይሩ ሽዑ እቲ እዋንቲ። ንፃወት ንፃወት ብጣዕሚ በርቲዕናዮም፣ በቃ በርቲዕናዮም። እዛ ኣጋጣሚ ሕጂ ውፉይ ኬርለስ እዩ፣ ኩዕሾ ክኢላ እዩ፣ ኬርለስ እዩ። ከምዚ ከምዚ ክገብር ተመንጢሉ ከምዚ ኢሎም ክልተ ኣታክ መፂኦም። ሕጂ መን ኣይዝክሮን እምበር ናይ ኣድሊስ ሽዑ ካብዚ ናብዚ ሰዲድዋ፣ ኣነ ኸ ናብዚ ከይደ ነይረ፣ በዚ እንዳሃረማ ካብዚ ዳይቭ ገይራ ኩሉ ታሽሙ ገይረ ወፂኣ ማለት እዩ። ሕጂ ኣብቲ ታሽሙ ኩሉ ሰብ ከማን ሽዑ ብፍሉይ ካብ ዝዝከር ክእለትካ እዩ። ኦኬ፣ ሕጂ እንታይ ክሓተካ ደልየ፣ ካብ ኩዕሶ እግሪ እንታይ ረቢሕኻ? ክንመፆ ኢና እቲ ናይ ናሽናል ቲም ገለ። ካብ ኩዕሶ እግሪ እንታይ ረቢሕኻ ትብል? መጀመርያ ኩዕሾ እግሪ ፍቕሪ እዩ። ፍቕሪ ትረክብ፣ ብድሕሪኡ ሰብ ካልእ ሽም እዩ። ኩዕሾ ዝረኸብናሉ ነገር የብሉን፣ በቃ ሽም። ካልእ ዝረባሕካዮ ነገር? ዋላ ሓደ የለን። እሺ፣ ኦኬ፣ ኣብቲ ናይ ናሽናል ቲም ወይ ከዓ ሃገራዊት ጋንታ ኤርትራ ዘይምምረፅካ ምኽንያት ብዙሕ ዕላላት ኣሎ። ንኣብነት ብቐረባ ርሕቐት ስለ ዝፈልጠካ ኣነ ብዙሕ ይዕለል እዩ። ንኣብነት ካብ ስፖርታዊ ወፃኢ ዲስፕሊን ትገብር ስለ ዝነበርካ ድዩ? ብቕዓትካ ኣነ ወላ ጥራሕ ኣይኮንኩን ድምስክረልካ፣ ማንም ሰብ ዝምስክረልካ ብቕዓት ዘለካ እዩ። ወላ ኢቨን ስጋ ሕጂ ን26 ዓመታት ብሓደ ብቕዓት ኢኻ ተፃዊትካ። 26 ዓመት ከየቋረፅካ ቀዳማይ ቦርቴር ዳ ኮንካ ኢኻ ተፃዊትካ። ስለዚስ እንታይ እዩ እቲ ሚስጥር? ወይ ካልእ ደይንፈልጦ ተሎ ክትዕልለና ደልየ። እቲ ጉዳይ ዲስፕሊን ገለ ዝበሃል እኮ ኣብ ሜዳ ብኽፋእ ድገብሮ ገለ ኣይኮንኩን። በርከ ክሰዓር ኣይደልን እየ ኣነ። ናይ ስምዒት ጌርካ ክሰዓር ክሰዓር ስለ ደይደሊ ማንም ሰብ ምስ ዳኛ ቁሩብ ዛረብ እየ። ወሳሓቲ ከዓ ብቐይሕ ከዓ ወፅእ ሓደ ዘሎ። ካብ ሜዳ ወፃኢ ግን ከምቲ ማንም መንእሰይ ድገብሮ ገለገለ ንብል ንኸውን፣ ንገብር ንኸውን። ኣብኢታት እቲ ጉዳይ ዲስፕሊን። ስለዚ እንታይ እዩ ዘይመምረፂኻ? ብዝያዳ ናተይ ጎሊሑ ተራእዩ ይኸውን። ኖ፣ ማለት ሲ ንኣብነት ሲ ኣነ ከነፃፅረካ ክእል ሕጂ ኣቐዲምና ዘርዚርና ጠቒስናዮም ፀኒሕና እቶም ታሪክ ፈፂሞም ሰሪሖም ኣሻራ ናይ ቦርቴረ ናይ ኤርትራ ገይሮም ዝኸዱ ሰባት ሲ ምስኦም ኢኻ እኮ ትስራዕ እቲ ብቕዓት። ኣነ ኣይኮንኩን ድምስክሮ እዚ፣ ማንም ሰብ ዝምስክሮ እዩ። ማንም ሰብ፣ ማንም ሰብ ዝረኣየካ ብቐረባ ፈልጠካ፣ ዋላ ኣነ ተኾንኩ ዋላ ካልኦት ተኾንኩ። ስለዚ ሲ ክትመርፅ ትግባእካ እዩ። ስለዚ ዳርጋ መብዛሕትኡ ሰብ ሕንቅል ሕንቅሊተይ ኮይኑ፣ እዚ ብዙሕ ሰብ እዩ ዝሓተኒ። ብዙሕ ሰብ ዋላ ኣነ ንባዕለይሲ ንነብሰይ ይሓታ እየ፣ እንታይ እዩ ስለ ዝኾነ እዩ ዝብል። ስለዚ that's why ኣዛራቢ ዝኸውን ማለት እየ። ሕጂ ክንሪኦ ከለና ኖርማል ተራ ዕላል ይመስለና። ኣብቲ እዋን ስምዒታቱ፣ ስቅያቱ፣ ገለ ቃንዙ ትፈልጦ ኢኻ ንስኻ። ምኽንያቱ ትሕቴኻ ብቕዓቶም ናሽናል ቲም ክምረጹ ከለዉ ንስኻ ከይተመረጽካ ደው ክትብል ከለኻ ይርዳእካ እዩ። ብዝያዳ ሕጂ ዋዕ ኣለና። ውዑይ ኣብ ሜዳ ማለት እየ፣ ኣብ ሜዳ። ሕጂ ከም ዝብለካ ብብዝሒ ቀይሕ ቀይሕ ወስድ እየ፣ ጨቃጨቂ በቃ ስምዒት ኣይቆጻጸርን እየ። ካልኣይ ኣብ ደገ ከምቲ ሰብ ዝገብሮ እየ ዝገብር፣ ግን ናተይ ጎሊሑ ተራእዩ። ከምኡ እየ ድብል ኣነ። ብሕልፊ ብሕልፊ ሕጂ ናይ ምክልኻልሲ ኣነ ክኸዶ ዝግባኣኒ መገሻ እዩ። ንኬንያ ዝኸይዶም ተዓዊቶም ጽቡቕ ኣርእስቲ ምጺኻ ሕጂ። ፈትሸ ብሉጽ እዩ። ማንም ሰብ ኣይክሕዶን እዩ፣ ኣነ እውን ኣይክሕዶን እየ፣ የኽብሮ። ዓቕሙ ክእለቱ ኩሉ ፈትሸ ክኸይድ ጸገም ዝበሃል የብሉን። ቴድሮስ ግን፣ ቴድሮስ ባቡ፣ ኣብቲ እዋን እቲ ሜካናይዝ እዩ፣ ግን ናይ ምክልኻል ኣይተጻወተን። ኣብቲ እዋን እቲ ከኣ ኣነ ከኣ ቶብ ኣለኹ፣ ቶብ። ማንም ሰብ እዩ ድምስክሮ እዚ። ነጋሽ ተኽሊት እዩ ድመርጽ ነይሩ። እዚ ዝብለካ፣ ዳሕራይ ከኣ ኣሎ፣ ሰብ ከኣ፣ ምሩር ሰብ ከኣ ኣሎ። ምሩር ሰብ ከኣ ኣሎ። እምበር ኩሉ መንእሰይ ታሽሙ ናይ መንእሰይ ደየብል የለን። ግን ምሩር ሰብ ከኣ ኣሎ። ብኸምዚኣ ካብ ናይ ምክልኻል ተሪፈ እየ። ብድሕሪኡ እውን ዳርጋ እቲ ናሽናል ቲም ነጋሽ ተኽሊት እዩ ድመርጾ ነይሩ። ከምዚ ስለ ዝኾነ በቃ ኣነስ ምሩር ሽም ስለ ዝነበረትኒ እምበር ኣነ ሕልፊ ሰበይ ዝገበርኮ ነገር የብለይን። እዚ እዩ። ገለ ዝኽሪ እንዲኻ ኣዘኻኺርካኒ። ሓድሽ ኣበራ ወይ ከዓ ኮረሪ ድፅዋዕ ናይ ኤልፓ ተፃዋታይ፣ ካብቶም ብሉፃት ተፃወትቲ፣ ሓደ ግዜ ቃለ መሕተት ይገብሮ ነይረ። እንታይ ኢለኒ መስለካ? ዋላ ኣብቲ ታሪክ ተሰኒዱ ኣሎ። ኣብ 1982 ኣብ መበል 13 ዋንጫ ኣፍሪቃ ኣብ ሊብያ ተኻይዱ ነይሩ። ኣብ ክልተ ምድብ ተኻይዱ፣ እታ ሓንቲ ኣብ ትሪቡሊ ነይሮም፣ እቶም ካልኣይቲ ምድብ ናይ ለ ምድብ ከኣ ኣብ ቤንጋዚ ነይሮም። ሕጂ ንሃገራዊት ጋንታ ኢትዮጵያ ዝወከሉ ኤርትራውያን ኣብኡ ሓሙሽተ ሽዱሽተ ነይሮም። ከም በዓል ተፈራ ነይሩ፣ ተስፋ ሚካኤል ዳኘው ነይሩ፣ ግርማ ብርሃ ነይሩ፣ በዓል ኮረሪ ነይሩ። ሕጂ ኮረሪ ብምንታይ ተመሪጹ ክገርመካ? ኣትሪፍዎ እዩ መንግስቱ ወርቁ። ብምንታይ ተመሪጹ? ብህዝቢ እዩ ተመሪጹ። ምኽንያቱ ሽሙ ላዕሊ ስለ ዝወጸ፣ ናይ መንግስቱ ወርቁ ኸኣ ኣብዚ ዓቢ ሽም እዩ ዘለዎ ኣብዚ ኢትዮጵያ። ስለዚ ናይ ኮረሪ ይወጽእ ስለ ዝነበረ ሰብ እዚ እንታይ ክገብር ኣለዎ? ሽሙ ክድቆስ ክኽእል ኣለዎ። እምበረይ ማንም ሰብ እዩ ዝምስክረሉ። ብድሕሪኡ ህዝቢ ናይ ካብ ኤርትራን መላእ ኢትዮጵያን እንድሕር ዘይተመሪጹ ንሕና ነዚ ኣሰልጣኒ ኣይንቕበሎን ኢና ኢሎም ወረቐት እትው ናብ ስፖርት ኮሚሽን ብኡ ወጺኡ ተመሪጹ። ክገርመካ 22 ተጻወትቲ ተመሪጾም፣ 21 ተጻዊቶም እሱ ጥራሕ ከይተሰለፈ መጺኡ። ኣብኣ እንድሕር ተጻዊቱ ታሪኽ ሰሪሑ ክመጽእ እዩ። ፕሮፌሽናል ክኸውን እዩ። ሽም መንግስቱ ወርቁ እንታይ ኮይኑ ክወድቕ እዩ። ስለዚ እዚታት ከም ዘሎ መሰናኽል ማንም ሰብ ዝፈልጦ እዩ። ምኽንያቱ ኣብቲ እዋን እቲ ክልተ ግዜ ጥባቕ ጥባቕ ተሳዒሮም፣ እታ ሳልሰይቲ ምስ ኣልጀርያ ስዒሮም ተሳዒሮም ማዕረ ወፂኦም ኣይተረብሕን እያ ነይራ። ግን ሽዑ ንክረኣይ ኢሉስ ንምንታይ ደይመረፁ ወይ ከዓ ንምንታይ ዘየእተዉ? ሕጂ ሲ ይርዳእኒ እዩ ምስ ኣሰልጣንቲ ዝግበር ካልእ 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 ነገራት ማለት እዩ። ይርዳእኒ እቲ ዘሕለፍካዮ እቲ ካልእ ካልእ ነገር። ስለዚስ ምናልባት ካልእ ትብሎ ተለካ ኢለ እየ ክሓተካ ደልየ። እሱ እዩ፣ እሱ እዩ። ጽቡቕ። እሱ ንኣብነት ሕጂ ከብለካ ዘክረካ ሕጂ ንኣብነት ኣማኑኤል ዮሃንስ፣ ኣማኑኤል ድሙ ምስ ኮረሪ እውን ከተወዳደሮ ትኽእል ኢኻ። ንኣስ ኮረሪ እዩ፣ ክኢላ እዩ። ብጣዕሚ። ናሽናል ቲም ግን ኣትዩ ይፈልጥ። ሕጂ ኣማን ክኢላ እዩ። ብጣዕሚ ማንም ሰብ ድምስክሮ እዩ፣ ግን ስለምንታይ ናሽናል ቲም ደይኣቱ? በቃ እታ ታሽሚያ በቃ ሓንሳ ምርት ሽም ክትወሃበካ የብላን። ምሩር ጨጉሪ ተተዋሂብካ ኣኺለዋ በቃ። ሒዘካ ኣለኹ። ኦኬ፣ ኣብ ናይ ስልጠና ኣሰልጠንቲ ወይ እዚ ናይ ጎልኪፐር ኮቺንግ ወሲድካ ዶ? እወ፣ ንክልተ ግዜ ወሲደ። እንታይ እዩ ዝሓለወ፣ ማለት ደረጅኡ ዝሓለወ ብፊፋ ድዩ ወላ ብካፍ ኢኻ ወሲድካዮ? ብፊፋ። ንክንደይ ዝኣክል እዩ? ብፊፋ። ሕጂ እቲ ሰርቲፊኬት ኣለካ? ክልተ ሰርቲፊኬት ኣለና። ኦኬ፣ ናይ መጻኢ መደብካ እንታይ ይመስል? ምኽንያቱ እዚ ትብሎ ዘለኻ ሲ ደረጃ ክልተ ዝኣክል ብፊፋ ዝወሰድካዮ ኮርስ ሲ ክሰርሓሉ ትደሊ? ኣነ እዛ ሞያ ብጣዕሚ እየ ዝፈትዋ። ብዙሕ ዕድል ኣይገበርኩላን። ብጣዕሚ እያ ትሕመኒ። ግን እታ ሞያ፣ እታ ፖርቴር ሓላው ልዳት ትበሃል ብጣዕሚ እየ ዝፈትዋ። ሕጂ ተኽኢለ ነቲ ሞያ ነቲ ስልጠና ውስኽ ኣቢለ ናይ ሓለውቲ ልዳት ኣሰልጣኒ ክኸውን፣ ተደይ ኮይኑ ከዓ ንኣሽቱ ቆልዑ ኣኪበ ንፉዓት ሓለውቲ ልዳት ከፍሪ ከምኡ ታሽሙ ኣለና፣ ከምኡ መደብ ኣለና። ኦኬ፣ ሕጂ ብውልቅኻ ዝወሰድካዮ ኮሚታት ገለ መደባት ወይ እንታይ ኣለካ ወይ መፅናዕቲ ትገብሮ ነገር? እወ፣ ሕጂ እዚ ናይ ፊፋ ዝወሰድናዮ ማለት እዩ። እዚ ናይ ምክልኻል ከዓ ክሳብ ሕጂ ተፃዊተ ክሳብ 2016፣ 18 የዕሪፈ። ክሳብ 2016 ሲ ኣለኹ። ምናልባት መብረ ረኺበ ነይረ። እዚ ኢሳያስ ዝበሃል ሃገራዊት ጋንታ ጠርኒፉ ዝጠፍአ ማለት እዩ ኣብ ቦስትዋና። እሱ ሕጂ ምሳይ ነይሩ፣ ኣብቲ ቦታ እዩ ነይሩ። ኣብ ደቀ ምሓረ 2012 ከዓ ምሳይ ነይሩ። ናተይ ቤንቺ ነይሩ እቲ ቆልዓ። ብሉፅ ቦርቴሮ ክወስድ ከለኹ ከምኣ ኢሉ ዘረባ ሰብ ሰሚዑ ንዑ እንዳዓለምኩ እንዳዓለምኩ እንዳስራሕኹ ከም ዝግበር፣ ፖርቴሮ ፈራሕ ክኸውን የብሉን። ፍራሕ ተለካ ግደፎ ኩዕሾ፣ ኣይትፍራሕ፣ ከምዚ እዚ እንዳበልኩ ሓደ ክልተ ግዜ ከዓ ኣሰሊፈ ነይረ ምስ በዓል ሓይሊ ባሕሪ፣ ከም ሓይሊ ባሕሪ ጋንታ ማለት እዩ። ፎኳስ እያ ዳሕንያ ኣጆኻ እንዳበልኩ ምስ ኣሰሊፈ ብድሕሪኡ ከምኣ እንዳበልና 2014 ንኸረን ወሪድና። ኣብ ከረን ሽዑ ፅቡቕ መፂለይ፣ በቃ ፅቡቕ መፂለይ። ኢሱ ሕጂ በቃ ናትካ መድረኽ እዩ፣ ኣነ ኣኽለኒ፣ ሕጂ ክዕርፍ እየ፣ ኣጆኻ ገለ ኢለ ምስ ኣንቴ ኣሰልጣኒ ማለት እዩ ኣንቶኒዮ ገብረ ክርስቶስ ተረዳዲእና። እዚ ቆልዓ እዚ ብቕዓቱ ፅቡቕ ኣሎ፣ ካባይ ንላዕሊ እዩ ዘሎ፣ ንሱ ክስለፍ ኣለዎ። ሕጂ ምናልባት ኣነ ሽም ስለ ዘለኒ ገለ ኢልካ ከምዚታት ከይመፅእ እሞ እሱ ይሰለፍ ገለ ተረዳዲእና። እቲ ቆልዓ ክስለፍ ጀሚሩ። ኣብቲ ዝተሃረመሉ ከዓ ኣቶ ኣነ እቲ ቆልዓ እንደገና ብሉፅ ሓላው ልዳት ወሲዱ ኣብ ከረን ማለት እዩ 2014። ድሕሪኡ ከዓ እዚ ክብሮም ሕጂ ከዓ ናይ ሃገራዊት ጋንታ ኤርትራ ዘሎ ወዲ ደቀ ምሓሪ እሱ ከዓ ምሳይ እዩ። 2016 እናምፂናዮ ሕጂ ዝበለፀ ሓላው ልዳት ኮይኑ ኣብዚ 2018 ማለት እዩ። ዝበለፀ ሓላው ልዳት ተባሂሉ ሃገራዊት ጋንታ ኣሎ። እሱ ከዓ እንደገና ብሉፅ ሓላው ልዳት ወሲዱ። ፅቡቕ። ስለዚ እንታይ ዕግበት ዝስማዓካ? ምክንያቱ እዚ ከማን ኣፍሪኻ ኣለኻ፣ ብጣዕሚ ፅቡቕ። ኢሳያስ ከምዚ ዝብለካ ብጣዕሚ ዘረባ ሰብ ስሚዑ፣ ዋላ እዚ ቆልዓ እዚ ክብሮም ዘረባ ሰብ ሰሚዖም እዚኣ ግበሩ፣ ከምዚኣ ንግበር፣ እዚኣ ንግበር። ምናልባት ንኣሽቱ ኢኹም ካልእ ካልእ ክትደልዩ ትኽእሉ ከምቲ ንሕና ዘሕለፍናዮ ማለት እዩ። ግን እዚ ኣድላይ ኣይኮነን፣ ኣድላይ ኣይኮነን። ኣነ ረኣዩኒ፣ ካባይ ክትመሃሩ ክትክእሉ ኣለኩም፣ ኣብ ፅቡቕ ደረጃ ክትበፅሑ ኣለኩም። ትሬን ደይትፈትዉ ፍርሒ፣ ትሬን ደይፈቱ ቦርቴረ ተገደፉ ሓይሽ፣ ተገደፍኩም ሓይሽ። ፍርሕን ትሬን እንድህከይን ፖርቴረ ዋጋ የብሉን ገለ እንዳበልኩ ብጣዕሚ ሰምዑኒ። ኣብ ደረጃ እዚ ከዓ በፂሖም ማለት እዩ። ክልቲኦም ከዓኒ ድሕረይ ማለት እዮም። ኣነ 2012 ብሉፅ ሓላው ልዳት ወሲደ፣ ኢሳያስ 14፣ 2014፣ ዝኽብሮም ከዓ 2018 ሕጂ ማለት እዩ ዋንጫ ብሉፅ ሓላው ልዳት ወሲዱ። ሕጂ ኣነስ ሕጎስ እየ ማለት እዩ። ነዚኦም ኣብ ታሽሙ ከለኹ ከማን ኣብ ፀወታ ከለኹ ነዚኦም ምፍራየ ዕጉብ እየ። ሕጂ ብውልቂ ዝሓተካ ሕቶታት፣ ብፍሉይ ትፈትዎ ወይ ከዓ ተድንቆ ቦርቴረ መን እዩ? ኣብ ፖርቴረ? ፖርቴረ ካብ ቀደም ክሳብ ሕጂ ናይ ኤርትራ ዋላ? ካብ ናይ ኤርትራ ጥራሕ። ካብ ናይ ኤርትራ ኣነ ሳምሶም ሳይ እየ ዝፈቱ። ሳምሶም ሳይ ብጣዕሚ እየ ዝፈቱ። ተድንቆ ተፃዋታይ ከ? ሰላም ቢኒ፣ ቴድሮስ ነጋሽ። ተድንቃ ጋንታ? ኤልፓ። ኣትሊስት የሞ ኣነ ጋንታ ኣትየ ኤልፓ እየ ዝፈቱ ኣነ በቃ። ኤልፓ በቃ፣ ኤልፓ እየ ዘድንቆ። እሺ፣ ኣብ ህይወትካ ካብ ዝተሓጎስካሉ ኣብ ናይ ኩዕሶ እግሪ ሞያኻ፣ ከምኡውን ዝሓረካሉ ዘሕዘነካ ኣጋጣሚ ዘጋጠመካ ኣብ ናይ ኩዕሶ እግሪ ሞያኻ ጥራሕ? ትሕዝነና ኣነ ኣድሊስ ኣትየ 94 ሻምፒዮን ኮይኖም ኣድሊስ ማለት እዩ። ኣነ ኣለኹ ኣብቲ ጋንታ ኣለኹ። ንታንዛንያ መገሻ ነይራ፣ ብቴክኒካዊ ጉዳይ ኣይጎሽክዋን። እታ ናተይ ህይወት ተብርህ ዝነበረት እዋን ሽዓ እያ። ሽዓ ጌሸ ነይረ ተድኸውን እቲ ናሽናል ቲም ከዓ ምበልክዎ ማለት እዩ። ሃገራዊ ኣገልግሎት እውን ኣይመፀን። ኣብ ናሽናል ቲም ተኣቲኻ ለድሓን እዩ። ጅሳየ ድብል ኣነ ተጉሂኒ። ተጉሂካ ተሐጉሰካ? ሕጂ ብብዙሕ ኣብ ኣነ ከም ታሽሙ መጠን ማለት እዩ፣ ዋላ እቲ ብዙሕ ዝፀትኮ ናይ ምክልኻል እንድዩ፣ ናይ ምክልኻል እዩ። ሕጂ ኣነ ከዓ ዓወት ክፈቱ መዓት እየ። መኸተ ጋንታ እዮም፣ ከም ሰብ ከም ጋንታ ጋንታ እዮም። ኣብኦም 6 7 ዓመት ተፃዊተ እየ። ዋንጫ ወሲደ ኣይፈልጥን እየ። ብድሕሪኡ ኣሃዱና ምስ ቀየረ ኣነ ናብ ብድሆ ምስ መጻኹ ግን እትው ኢለ ዋንጫ ናይ ምክልኻል ናይ ፈንቅልን ክልተ ግዜ እትው ኢለ ወሲደ ማለት እዩ። እሳ ተሐጉሰኒ ማለት እዩ። ጽቡቕ። ሕራይ፣ ዳንኤል ጎይትኦም ብቐረባ ዝፈልጠካ መተዓቢትካ ንእሽተይ ሓውኻሲ፣ ናቱ ቁሩብ ገለ እናፈታተሽኩ ከለኹሲ፣ ንዳንኤል ንመን እመሳስልዎ መስለካ? ኣነ እኳ ኣየርከብኩሉን ብዕድመ ማለት እዩ። ዳዊት ነጋሽ ትበሃል ነይሩ። ስጋዕ ሃገራዊት ጋንታ ኢትዮጵያ ተመሪጹ ዝነበረ ናይ ኤልፓ ቦርቴር ሓጺር እዩ። ግን ናይ ሓጺር በሪኽ እዩ። ብጣዕሚ ንፉዕ እዩ። ብጣዕሚ ኣዝዩ ንፉዕ እዩ። ብእግሩ ጻወት ገለ። ስለዚ ንዳንኤል ንዳዊት ነጋሽ እዮም ዘመሳስልዎ። ንዓኻ ኸ? ንዓይ ካልኦት ሰባት ዝበሉ ናተይ ትዕዝብቲ ኣለኒ። ንዓኻ ኸ ንመን ማለት ዝሰማዕካዮ ወይ ስኻ ኸ? ሕጂ ኣለምሰገድ መጺኡ ምስ ዳንኤል ጎስጒሱ ንኣድሊስ ኣእቲኒ ምሽ ኢለካ። ሕጂ ኣለምሰገድ ብዙሕ ድሪኦ ነይሩ እዩ። ዋላ ኣብ ትሬኒንግ ይኹን፣ ኣብ ካልኣይ ዲቪዥን ኮለና እዚታት ርኢ ስለ ዝነበረ፣ ሕጂ ኣነ እዚ ክሮስ ድግበር ኩዕሾ፣ ኩርናዕ፣ ዋላ ነዊሕ ወፂእ ናይ መሓዝ ክእለት ነይርኒ። ገርግሽ ከዓ ልክዕ ከምኡ እዩ ነይሩ። ሕጂ ኣለምሰገድ ዳሓጎስን ገርግሽን፣ ብጣዕሚ እዮም ደሕጉስኻ። ኣብዚ ክሮስን ኩርናዕን ተመሳሳሊ ክእለት እዩ ዘለዎም እዩ ዝብል። ገርግሽ ከዓ ከምኡ እዩ። ብጣዕሚ ሓያልቲ ወዲ። ጽቡቕ። ስለዚ፣ እንታይ ክትብለና ትኽእል? ኣብ መጨረሻ እንዳ ወዳእና ኢና ኣብቲ ቃለ መሕተትና። ኣብ መጨረሻ እንታይ ክትብለና ትኽእል? ወይ ዘይተባሃለ ትብሎ ወይ ክትብሎ ትደሊ ነገር ተለካ? እወ፣ ኣነ ሕጂ ኣብ ናይ ኣብዚ ናይ ኩዕሶ። እወ፣ ስቒጣ ኣብ እቶም ሓለው ውልዳት እንደ ዝብል ኣነ። እወ። ሓለው ውልዳት ዋላ ናይ ሃገርና ኹን ናይ ዝኾነ ታሽሙ። ሕራይ፣ ከምቲ ነዊሕ እዋን ዝተጻወትካዮ መጠን፣ ንኣብነት ሲ፣ ከባቢ ቀሊል ዕድመ ኣይኮነን፣ 26 ዓመት ብደይ ምቁራጽ ኢኻ ዝተጻዊትካ። ስለዚ፣ ብዙሓት ተመክሮታት ናይ ኩዕሶ ናይ ስፖርት ኣለካ። ኣበናይ መድረኽ ዝነበረ፣ ንኣብነት ናይ ኤርትራ ኩዕሶ እንድሕር ርኢኻ ኣብ ሰለስተ ይምቀል። ቀዳማይ እቲ ወርቃዊ ዘመን ወይ ከዓ፣ ጎልደን ኤራ ዝበሃል፣ ብዛዕባ እዚ ናይ በዓል ሓማሴን፣ ሰራየ፣ ኣኮሎ ግዛይ፣ ቴለ ዝነበሩ ግዜ እቲ ዝበለጸ ኤራ እዩ ዝበሃል። ብድሕሪኡ ኣብ ግዜ ደርጊ ዝነበሩ ተጻወቶት ከዓ ካልኣይ ኤራ ተባሂሎም ከዓ ብካልኣይ ዝስርዑ፣ ሳልሳይ ከዓ እቲ ብድሕሪኡ ዝመጽእ እዩ። ስለዚ ካብቶም ንስኹም ዝረኣኻዮም ሲ ዝበለጸ ዝነበረ ግዜ መዓስ ትብሎ? ዝበለጸ ኣብ ግዜ በዓል ሳለዩ፣ ኣብ ግዜ ደርጊ ዝነበረ እቲ ናይ ዘበን ኩዕሾ ማለት እዩ። ብጣዕሚ ሓያል ነይሩ። ብድሕሪኡ ናጽነት እውን ክሳብ 98፣ 94 እውን ብሉጽ ነይሩ እዩ። ግን እቲ ዝበለጸ ግን ኣብ እቲ ኣነ ደርከብኩሉ ማለት እየ፣ ኣብ ግዜ በዓል ኤልፓች ፖልኒ። ጽቡቕ። ሕራይ፣ ብፍሉይ ከተመስግኖ ትደሊ ሰብ ወይ ከዓ እንታይ ክትብለና ትኽእል ብንዕዛዕ ናይ ቦርቴረ ነገር? ሕጂ ከም ለወዋ ማለት እዩ። እወ። ኣብ ኣነ ኣብ ኩሉ ማለት እየ፣ ፕላስ ኣብ ሃገርና፣ ንፉዓት ሓለውቲ ልዳት ክፈሪ እዩ። እዚ ብፊፋ ተዋሂብና ያድልና ትምህርቲ ከዓኒ ከፍሪሉ እየ ዝላው። ብዙሓት ሓለውቲ ልዳት ከፍሪሉ እየ ዝላው ኣነ ካልእ። ጽቡቕ። ስለዚ እስጢፋኖስ ሓጎስ፣ ኣዝየ ዘመስግነካ፣ ዕድሜና ኣኽቢርካ፣ ብሽም ኩሎም መሳርሕተይ ኣዝየ ዘመስግነካ። የቐኒለይ። ኣነ እውን በዚ ድገበርኩምለይ ክብሪ ሂብኩም፣ ናብዚ ቃለ መጠየቕ ምዕዳብኩም፣ ንዓኻ ንመሳርሕትኻ ብጣዕሚ ክብሪ ሃበለይ፣ የቐኒለይ ይብለኩም። ገንዘብካ። እሺ።